ዝኸብደና ዝነበረ ዓመፃ፣ ሓጢኣት፣ ኣበሳ ተዓዊትና ብጸጋ ኢየሱስ ክርስቶስ ተኣሪምና ክንነብር ንኽእል ኢና። ሓደ ግዜ ሓደ ካብዞም ሓወቦታተይ መንእሰይ ተምሃራይ ሃይ ስኩል ኸይድ ኣብ ከረን ሽማ ንጉስ ምስ መጻኹ ቅነ ልደት ኮይኑ ክበጽሕ ገዛ ክበጽሖም ኢለ ኸይደ። ደሓር ምስኩን እንሆ ናይ ኣዴኻ ስዋ ጽቡቕ በሎ ንሓፎ ደው ንምስዮናውያን ኣይንነግረልካን ኢና። ኣነ ኸዓ ኣቦ ንምስዮናውያን ኣይደሓንኩን። ክርስቶስ የሱስ እንድዩ ህይወተይ ለዊጥዋ። ካብ ሕጂ ንንዮ ስዋ ይፈልጥ፣ ካልእ እንተሎ እውን ኣይፈልጥ። 15 ዕድመ ካብኣ ክሳዕ ሎም ብኣፈይ ዝኣተወት የለን። እንታይ ክብል ኢለ ዝብል ዘለኹ፣ እቲ ኣባና ዝነብር የሱስ ክርስቶስ ባህሊ ሃይማኖትን ስርዓት ሃይማኖትን ኣይኮነን። ጎይታ ገባርን ሓዳግን ኣባና ዝነብር ብስልጣኑ ኸዓ መላኽ ኩሉ ምዃኑ ጥራሕ። ስሙ ይባረኽ። ወንጌል ማቴዎስ መበል 27 ምዕራፍ ፍቕዲ 22። ንሳቶም ንበርባን በሉ፣ ንመን ክፈትሓልኩም ምስ በሎም እዩ ጲላጦስ፣ እምበኣርሲ ነቲ ክርስቶስ ዝበሃል የሱስ ከ እንታይ ክገብሮ በሎም። ኩሎም ይሰቐል በሉ። ኩሉ ዘበን ካብታ ሰዓት እያ ሒዛ ክሳዕ ሎም እዛ ሕቶ እዚኣ ሕቶ ናይ ዘለኣለም እዩ። መልሲ ነዛ ሕቶ እዚኣ እንህባ ዘበለ ዘለኣለምነትና ኣበይ ከም እነሕልፎ እያ ትምስክር። The question of destiny. ንክርስቶስ ወይስ ነቲ የሱስ ዝበሃል ክርስቶስ እንታይ ክገብሮ እየ? ጲላጦስ ጥራይ ኣይኮነን ሓቲትዋ እዛ ሕቶ እዚኣ። መጀመርያ ንሱ እዩ። ካብታ ካብ ከናፍሩ ዝወፀትላ ሰዓት ክሳዕ ሎም ግና ናይ ሙሉእ ዘበናት ግዜ ናይታ ማሕበር ናይ የሱስ ክርስቶስ ሰባት ምስ ሓተቱ እዮም። መን እዩ እዚ የሱስ ዝበሃል? መን እዩ እዚ ክርስቶስ እዚ? ኣስተውዕሉ፣ ክልተ ነገራት ንርኢ ብኡ። የሱስ ክርስቶስ ከይተፈለጡ ዓብዪ ነገር ዝዛረብ ኣሎ። የሱስ ማለት ያህዌ የድሕን ማለት እዩ። ክርስቶስ ማለት ከዓ ቅቡእ እግዚኣብሔር ማለት እዩ። ስለዚ እንታይ ኢና ንብል ዘለና? ኩላትና ነዛ ሕቶ እዚኣ ክንምልሳ ግድነት እዩ። ንየሱስ ክርስቶስ ንሕና ኤርትራውያን እንታይ ክንገብሮ ኢና? ስቐሎ ዲና ወይስ ከም መድሓኒየይ እቕበለካ ኣለኹ? ሓደ ንእሽተይ ቆልዓስ ኣብዚ ሓውና ሚካኤል ክዛረበና ዝጸንሐ ብድድ ኢሉ ንእሽቶ እኮ እዩ። ክምስክር ከሎ በቲ እተባህለ ንኹልና ኣደኒቑና። ንየሱስ ክሰቕሎ እየ፣ ካብዚኣ ክሳዕ ቀራንዮ። ዓቢ ንእሽቶ ምዝዝ ከባድ እያ። ክሳዕ ቀራንዮ ክንስዕቦ ከለና ውርደት ኣሎ፣ ሽግር ኣሎ፣ ውግእ ምስ ሓይሊ ጸልማት ኣሎ። ግና ኣይንጀጁ። ውግእና ናይ ኣምላኽና እዩ እምበር ናትና ኣይኮነን። ዝዋግኣልና ኣሎና። ግን ብዘይ ዘይፍቓድና ኸዓ ኣይዋጋኣልናን። ስለዚ ነዛ ሕቶ እዚኣ ክንምልሳ ከለና ኩላትና ነስተውዕል። ሕራይ እንተበልና ናይ ዘለኣለም ህይወት መሓድሮና ንገብር ኣሎና ማለት እዩ። እምብለይ እንተበልና ኸዓ ናይ ዘለኣለም ጥፍኣት መሓድሮና ንገብር ኣሎና ማለት እዩ። ብዘይ ምርጫኻ፣ ብዘይ ምርጫኺ ኣምላኽ ሓጢኣትኩም ክሓድገልኩም ማለት ዘበት። በየናይ መሰረት? ብቓል ኣምላኽ ናጻ ባህሪ፣ በዓል ናጻ ሕልና ገይሩ ንኹላትና ፈጢሩና። ባዕልና ክንመርጽ፣ ባዕልና ክንምድብ። እቲ ቄናን ዝልቡ ግና እንታይ እዩ ዝብል? ንምንታይ እዩ ኣምላኽ ክንሓጥእ ዝገድፈና? ልጓም ዘይገብረልና? ክንደይ ልብን ናጻ ገይሩ ንሕሪ ኣምላኽ ፈጢሩ እኳ ኮይኑ እቲ ነገር ተወዲኡ እዩ። በዓል ሓላፍነት ኢኻ፣ በዓልቲ ሓላፍነት ኢኻ። ምስዚ ኩሉ ዝኽእል፣ ምስዚ ኩሉ ዘይንገር ፍልጠቱ፣ ዘይንገር ጥበቡ፣ ጽሑፍ ወዳጄ ጥበብ ኣምላኽ ክንደይ ኮታ ብኣሰር ኣሰር ዘይርከብ እዩ መገዱ። ፍልጠት ኣድልይዎስ ዘማኸሮ መን እዩ? ገለ ኣድልይዎ ኸ ዘለቅሖ እሞ ዝፍደዮ መን እዩ? ከመዮ ጽሑፍ ዝብሎ ኩሉ ካብኡን ብእኡን ንእኡን እተፈጥረ ስሙ ይባረኽ። እዚ ኩሉ ከሎ ካብ ዘለኣለም ኣብዛ ዘሎናያ ኮፍ ክንብል ምዃንና ይፈልጥ ነይሩ። ዓብዪ ምስጢር። ግን ኣምላኽና እዞም ሮቦትስ ትብሎም ተሪኢኹም ኣለኹም፣ ሰብ ክመስሉ ዝሰርሕዎም ሓፀውን እዮም፣ ግና ባምቡላ መስሉ ደልፋዕ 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 እናበሉ ማኪና ክሰርሑ ይውዕሉ። ከደምቲ ይበሃሉ። ሓፀውን ከደምቲ። ግን ካብ ገዛእ ርእሶም ምርጫ የብሎምን። እቲ ሓለቖም ወሊዑ ምስ ገደፎም ሙሉእ መዓልቲ ሙሉእ ለይቲ መካይን ክሰርሑ ውዕሉን ሓድሩ። ከማራጠም ክትኮኑ ኢኹም ደሊኹም? ናጻ ባህሪ እንተዘየሎ ከማራቶም ምኾንና ነርና። ግን ኣምላኽና ኣምላኽ ጽድቂ፣ ኣምላኽ ቅድስና፣ ኣምላኽ ፍጽምና ስለ ዝኾነ ከም መልክዑ እምበር ከም መልክዕ ሓፃውንቲ ኣይፈጠረን። ብመልክዕና ሰብ ንፍጠር ክብል ከሎ ስጋዊ መልክዕ ማለት ኣይኮነን። ሞራላዊ መልክዕ፣ ጽድቅን ቅድስናን ምስትውዓልን ጥበብን ሕልናን ኣእምሮን ነፍስን መንፈስን ስሙ ይባረክ። ስለዚ ምርጫና ክንገብር ግድነት ኮይኑና ዘሎ። እምበኣር ኣይንዓሹ። እታ መገዲ ንጽርቲ እያ። ጎይታና ኢየሱስ ክርስቶስ ከኣ ኣብሪህዋ ኣሎ መሊሱ። እታ ገፋሕ መንገዲ ናብ ጥፍኣት ትመርሕ እያ ኢሉ። እታ ጸባብ ከኣ ናብ ናይ ዘለኣለም ህይወት። ስለምንታይ እያ ጸባብ? ብኣኣ መገዲ ጽድቂ እያ እሞ ተንባኻት ኣይኣትዋን እዩ። ሰታያት ኣይኣትዋን እዩ። ደድሕሪ ኣንስቲ ዝወፍሩ ኣይኣትዋን እዩ። ጠለምቲ ሓዳሮም ኣይኣትዋን እዩ። ጸባብ እያ። ንኣኻን ንኣኽን ንክርስቶስን ጥራይ እያ ትኣክል።